ሰላም ፍትወት ተኸታተልቲ፣ ከመይ ጸኒሕኩም? ሎማዓንቲ እውን ከምቲ ልሙድ ሓደሽቲ ዝኾኑ ምድላዋት ቅንጭብ ቅንጭብ ኣቢለ ኣብ ሰዓት እዚ መነጋገር ዘለዎ ሓሳባት ሒዘልኩም መፅእ ኣለኹ። ክሳብ መጨረሻ ምሳይ ጽንሑ። ሰናይ ምክትታል። እቲ ዝኸፍአ ነገር ከ እንታይ ኮይኑ ዘሎ? ኣወዳትና 13 ኣወዳት ዝተዓመፁ ኣለዉ ኣብ እስር ቤት፣ ኣዋልድ ከዓ ከምኡ ማለት እዩ። ኣብዚ መፅኦም ከይዛረቡ እዋ ኣወዳት ተዓሚፆም ኣለዉ። ኣወዳት ተዓሚፆም፣ ኣዋልድ ተዓሚፆም። ከምዚ ኢልካ ውፅእ ኢልካ ባና ከተምፅእ እንድሕር ከይድካ ቁሉብ የብሉኻ። ሓንቲ ኣደ ክልተ ደቃ ገዲፋቶም ተኣሲራ፣ እቶም ቆልዑት ሞይቶም ኣለዉ። ኣብዚ ንዓና ንውሕስነትና ገለገለ ዘይንዛረበሉ ኣብዚ ስለ ዘለኹ ኣነ መንግስቲ ቁሩብ ስለ ዝሕግዘና ዝነበረ፣ ሕጂ ግን እቲ መንግስቲ ስለ ዝሃድነና ዘሎ ኩሉ ሃድነና ኣሎ ማለት እዩ። ወላ በዓል ራብሻ ኖርማል ደይበልክዮ ናይ ዋጋ ናይታ ምሽዋርክ ዘይኮነሲ ዝያዳ ይብለኪ። እሊ ኢሉ ሽዑ እንዳ ፖሊስ ከብፅሐኪ ይብለካ፣ ይህድደካ ማለት እዩ። ክንደይ ክንደይ ኣብ እስር ቤት ከዓ ላማ ኣብ ኣፎም ምስቶም ንሕና ወላ ሓንቲ ገበን ዘይብልናሲ ምስቶም ናይ ሕልፈትን ምስቶም ናይ ሓሽሽን እዮም ዝኣስሩ ካብቲ ውሽጢ። ንሶም ከዓ ኣብ ኣፎም ላማ ኣለዎም። ገለ ነገር ተጌርካ ኣብኡ እንድዒ ኣብ ኣፎም ላማ ሕዙ፣ ትሕቲ መልሓሶም ላማ ሒዞም እዮም ዝንቀሳቐሱ እቶም ግብፃውያን። ከምኡ ሽግር ኣለዎም። እንድዒ እንታይ ኮይኖም ከምኡ እዮም? እቶም ዓዲ ሰይጣውንቲ እዮም። ሕጂ ሲ ንዓናስ ብሓቂ ማለት እዩ ገንዘብ ሓገዝ ኣይኮነን ንደሊ ዘለና። ንሓን ፅዒሩ በላዒ ዝደሎ በቃ ድምፂ በቃ እንድሕር ኩሉ ዘይከኣል ኮይኑስ ወላ ናብ ካልኣይ ሃገር ከሰጋግሩና ወይ ከዓ ኣብዛ ዘለናዮ ኣብ ሰላም በቃ ከም ስደተኛ ክንነብር። ኣብ መንገዲ እምና ይሕዙና፣ ማዕኮርና ይሕዙና፣ ክብረት ዝበሃል የብልናን ሞኒ። ንሕና ኣወዳት ኣሕዋትካ ምሳኻ እንድሕር ከይዶም ክሳዶም ይሃርሞም። ዓበይቲ ሰብኡት ይኹኑ ንኣሽቱ ይኹኑ በቃ ደኒኖም እዮም ኣሕዋትና። ወላ ሓንቲ ክትገብር ኣይትኽእልን ኣብዚ ዓዲ። ድንዱናት ኢና። ካብ ቀደምና ድንዱናት፣ ሕጂ ከዓ መሊስና ብዝኸፍአ መልክዑ ተደንዲኑ ማለት እዩ። ኣብ ሓደ እንዳ ሻሂ እንድሕር ኮንካ እቲ እንዳ ሻሂ ዘሎ ሕጂ እንዳ ሻሂ ገዲፎሞ እንዲዮም ሓበሻ፣ እንዳ ሻሂ ዝወፅእ ሰብ የብልናን። ግን ኣብዚኣ ሲ ተሓዊል ዘይብሉ መዓት ሰብ ኣሎ። ኣነ ንባዕለይ ዘመድ ዝኾነ ሓው የብለይ ገለ የብለይ ኣብ ደገ። ኣነ በይነይ ባዕለይ ሰሪሐ ዝነብር። ሕጂ እዚኣ ተዓፅየ ኣለኹ እንታይ ይገብር? ኣነ ንደቀይ እንታይ ንግበር? ናበይ ንኺድ? ወላ ዲሊቨር ጌርካ ከይትበልዕ ማለት እዩ። ሕጂ በቃ እንታይ ድያ እታ ኮይና ዘላ መሲል ክትፅብብ በቃ ዓቕልኻ ስጭ ይጨንቀካ ኣሎ። ሕጂ ንሕና ቀንዲ ናብቲ ከምኡ ዝገብረና ንሕና ገንዘብ መፍትሒ ስለ ንጥቀመሉ ኢና። ገንዘብ መፍትሒ ንጥቀመሉ ከዓ ሰብ ስለ ዝፀግዒ ስለ ደይብልና። ኤምባሲ የለ፣ UN የለ። ስለዚ ንሕና ነገራትና ብገንዘብ ክንፈትሖ ንደሊ ኣለና። ሰሙን ክፀንሑ ዘይክእሉ፣ እዚ ጉዳይ ኣብ ውሽጢ ሰሙን ጠጠው እንተዘይብሉ ሰሙን ክፀንሑ ዘይክእሉ ሰባት ኣለዉ ኣብ ውሽጢ እስር ቤት። ሓደ ሰሙን ገሊኣ ፀቕጢ ደም ዝመተት ኣላ ኣብኡ። በቃ ሃንደበት ፀቕጢ ዝመፃ፣ ሃንደበት ሽኮርያ ዝተላዕላ ሰብ ኣላ። እቲ ዓንቲ ትማሊ ዝብልዎ ዝነበሩ ናይ እግሪ ምሕባጥ እዚ እንዳቐለለ ከማን መፅእ ኣሎ ኢልካ። ሕጂ ኣበይ ኣለዉ? ክልተ ሰባት ካብቲ እስር ቤት ምስቶም መስከዱ ኣበይ ከም ዘለዉ ይንፈልጥን ኢና ኢልካ። ኣብቲ ኣነ ዝነበርኳ እስር ቤት ሓሚሞም ሒዞሞም ከይዶም ኣበይ ኣለዉ ኣይንፈልጥን ኢና፣ ዳእዮም የብልና፣ ኣይተመልሱናን ኢልኒ። ስለዚ ካብ መዓልቲ ናብ መዓልቲ እንዳገደደ እዩ ዝኸይድ ዘሎ። ስለዚ ኣብ ውሽጢ ሰሙን እዚ ሓደ ፍታሕ እንተዘይተፈጢሩ እቲ ኣብኡ ዝገደፍክዎ እሱር ኣነ ዝህሉ ኣይመስለንን እዩ። በቃ ፃዕዳ ብፃዕዳ ኣነ ዕድል ገይረ ወፂአ ኣለኹ። ብኸመይ ወፂአ እውን ኣነ ይፈልጥን እየ። የስ ኢጋማ ነይሩ ንኩሉ ነገር ኣለኒ፣ ግን ምስ ኢጋምኦም እውን ከይተረፉ ንዓዲ ዝተመልሱ ኣለዉ። ኣብ ሰዓት እዚ እኮ ንዓዲ ምኻድ እኮ ሓላል እዩ። እንድሕር ኣብ ዓይኒ ሓቂ እንድሕር መፂና እኮ ዓዲ ምኻድ ሕጂ ብጣዕሚ ሓላል። ኣነ ንባዕለይ ምስቲ ዘሎ መንግስቲ ብዙሕ ጣይም ዘይሰማማዓኒ ነገር ኣሎ። ሕጂ ግን ዓደይ ንዓይ ክብረተይ ወላ እንተኸድኩ ሕጂ ኣነ ካብዚ ሕጂ ዋ መዓንኮደይ ካብ ዝኽደድ ዓደይ ምኻድ ይሕሸኒ። ከብዲ እግረይ ወላ ይታረም ወላ ይተኣሰር። ሕጂ እዚ እቲ ሓቂ እዩ። ዝኸፍአ ነገር እዩ። ወላ ሰብ ሕጂ ዝፍርም ዘሎ ፈትዩ ይኮነን ዝፍርም ዘሎ። ንዓዲ ንክምለስ ኢሉ ይኮነን ሰብ ሕጂ ንኤርትራ ዝኸይድ ዘሎ፣ ናብዚ ዓዲ ዝመፀ። ንዓዱ ንኸይምለስ እዩ ናብዚ ዓዲ መፅኡ። ክቕፅል ስለ ዝደሊ፣ ለውጢ ክገብር፣ ዕላምኡ ክሃርም ስለ ዝደሊ እዩ። ግን ተገዲዱ ይፍርም ኣሎ። ሕጂ በቃ ሓሽሽ ሸይጥኩም ኢኹም ኢልና ክንከሰኩም ኢና ተባሂሎም ይፍርሙ ኣለዉ። እቲ ሰብ ከዓ ሕደግ ሓሽሽ ሸይጥኩም ኢኹም ፈርሙ፣ ፈርሙ ጥራይ ተባሂሎም ክፍርሙ ፀገም የብሎምን። ሕጂ ናቱ ካብታ ሕጂ ዘሕልፍዋ ዘለዉ ኣብ እስር ቤት ካብኡ ዝኸፍእ ኣብ ዓዱ ኣይመፁን እዩ ሰብ እዚ። እቲ ኩነታት እንዳገደደ ይኸይድ ኣሎ። ቀደም ኮይኑ ምርፆን ኢና ነርና፣ ኮይና ንብል ነርና ንዓድና ከይንምለስ። ሕጂ ግን ዓድና ንመርፀሉ እዋን መፅዩ፣ ዓድና ንመርፀሉ ግዜ መፅዩ። ካብ ኣብዚ ኣነ መዓንኮረይ ዝቕደድ ዓደይ ዘይከይድ ኣነ እንታይ እቲ ምስ ክብረተይ ናይ 6 ወርሒ ወረቐት ሒዘ ናብ ደስ በለለይ ወላ ብድሕሪኡ በቲኸ ይኸይድ። ንጉስጉስ ነርና ኢና ንሕና። ሓደ ሰብ ከይፍርም ንብል ነርና፣ ሓደ ሰብ ከይከፍል። ሕጂ እንዳተዓሰ እንደመፅኡ ኣነ ከማን ሕጂ ካብ ካይሮ ግብፂ። እወ፣ ሕጂ ንሕና ናብዚ ዓዲ ስደተኛታት ኮይንና ምስ መፃና፣ ምስ ኣተና፣ ናይ ረፊጂ ወረቐት ኢና ሒዝና። ክሳብ ሕጂ፣ ክሳብ እዚ ቅድሚ 2 ዓመትን ገለን ብሰላም ኢና ነርና። ብሰላም ንንቀሳቐስ፣ ብሰላም ንኣቱ ንወፅእ ኢና ፀኒሕና ማለት እዩ። ሕጂ ግን ሃንደበታዊ ግፋ፣ ሃንደበታዊ መጥቃዕቲ ግፋ መፅዩ። እዚ ግፋ እዚ ድማኒ ብሕጋውያን ደይኮኑ ሰባት ከነውፅእ ኢና ከምዚ ገለ ብዝብል ምስምስ እዮም ጀሚሮም። ኢቃማ ከለና፣ ኣነ ሕጂ ኢቃማ ኣለኒ፣ ናይ ዩንስኣር ብሉ ወረቐት ኣለና። ኢቃማ ዘይብሎም ኢሎም ዝጀመርዎ ኣልማማ ንኩሉ ማለት እዩ፣ ንኩሉ፣ ንኤርትራዊ፣ ንሱዳናዊ፣ ንየመናዊ፣ ንሶማላዊ፣ ንኩሉ ኢሉ እዩ ጀሚሩ እቲ ግፋ ማለት እዩ። ኩለን ዜጋታት፣ ኩሎም ኤምባሲ ነናቶም ከዓ ተዛሪቦም ፀጥ ኣቢሎሞም እዮም። ግብፃ፣ ሱዳን ንህዝበይ ከይትንክፍለ ኢሉ እዩ። ዋላ ሓደ ዝትንክፈሉ ዳርጋ የለን። ሕጂ ቀጥታ ኣዒንቶም ኣብ መን እዮም ዘለዉ እንድሕር ተልኩም ኣብ ኤርትራውያን። ብሓይሊ ይሕዝዎም፣ ብሓይሊ ገንዘብ የኽፍልዎም፣ ብሓይሊ ይቕጥቅጥዎም ኣብ ቤት ማእሰርቲ። ሕጂ ብዛ ሰዓት እዚኣ ድማ እቲ ዝኸፍአ ኮይኑ ዘሎ ከባቢ 13 ንኣሽቱ መንእሰያት ግብረ ሰዶም ዓሚፆሞም። ካብኦም ክልተ ወፂኦም ኣለዉ። ካልኦት ናይ ኣእምሮ ፀገም ገይሮም ከውፁና ኣይክእሉን እዮም። ሞይቶም ድዮም ኣበይ ኣለዉ ኣይንፈልጦም ኢና። ንኤምባሲ ምፅኦሞም ግን ሓንከስከስ እንዳበሉ ተዛሪቦም፣ ካብኦም ዝተረፉ ጥዑያት ኣእምሮኦም ደሓን ዝኾኑ ሰባት ኢና ነዛርቦም ዘለና። ብኣካል እውን ብድምፂ ድዩ ተደሊኹም ከነራኸቦም፣ ግን ንዕኦም ክንሕልዎም ስለ ዘለና እቲ ናቶም ፕራይቬት ኣሕሊፍና ክንቦም ስኢልና ክንዛረብ ኣይንደልና። ብድምፂ ግን ክዛረቡኹም ይኽእሉ እዮም፣ ብቴሌፎን ክትረኽቦም ትኽእል ኢኻ፣ ፀገም የለን። ግን እዞም ሰባት እዚኦም ናይ ኣእምሮ ፀገም ገይሮም እዮም፣ ሕጂ ተዓሚፆም እዮም፣ ተበቲኹ ኩሉ ኣካላቶም ቀጥቀጥ ኢሎም እዮም። ዋላ ሓንቲ ጥዑይ ትግርኛ ክዛረቡ ይክእሉን እዮም። በቃ ኣብ ብኽያት፣ ኣብ ሓዘን፣ ኣብ ስቓይ እዮም ዘለዉ። ኣደ ጓል 2 ዓመት ቆልዓ ገዲፋ ዝተኣሰረት ጓል ከዓ ናይ ኣእምሮ ፀገም ኮይና መፅያ ኣላ። ተኽለ ዝበሃል ሓውና ትማሊ እቲና ነይሩ። ንገለገለ ካባኻትኩም ከዓ ዓቀብቲ ዝኾንኩም ሰባት ክሰደልኩም እቲ ቪድዮ ናታ። ርእሳ ተላፅያ መፅያ። በዚ ሓደ ጎኒ ምስ ላፀይዋ ኢና ንሕና ቀምቂምና ተዓራሪና ኣላ ገዛ ከይድና ትማሊ ማለት እዩ። ሕጂ ኣደ ክልተ ቆልዑ ትሕቲ 2 ዓመትን ገለን ዘለዋ፣ 1 ዓመትን ፈረቓን ዘለዋ ሰበይቲ ከዓኒ ንስቤዛ ክትገዝእ ኢላ ምስ ከደት ምስ ተገፈፈት እቶም ክልተ ቆልዑ ኣብቲ ገዛ ሞይቶም እዮም። ህያው ሓቂ እዚ ሬሳ ባዕሉ እዩ ኣልዒልዎ እቲ መንግስቲ። ሞይቶም፣ ክልተ ቆልዑ ሞይቶም ተረኺቦም እዮም። ተረዲኹምኒ? እሳ ሰበይቲ ቤት ማእሰርቲ ኣላ። ስጋብ ሕጂ ኣበይ ከይዳ ደ ኣይከደትን ኣይተፈልጠን። ሕጂ ኩሉ እቲ ነገር ግን ብምስጢር ዝሓዝዎ ነናቶም ከይዚ ኢሎም ዝሓዝዎ ስለ ዝኾኑ ንሕና ክንጣበቕ ኣይንኽእል ኢና። ተጎይና ክሕዙና እዮም። ኩሉ ሰብ ኣብ ገዝኡ እዩ ተዓፅዩ ዝውዕል ዘሎ። ኩሉ ሰብ ተኣሲሩ እዩ ዝውዕል ዘሎ ኣብ ገዝኡ። ኣይወፅን እዩ። ኣስቤዛ ክወፅእ ኣይክእልን እዩ። መድሃኒት ከምፅኡ ይክእልን እዮም። ሓደ ሓደ ክልተ ደፊርና ንወፅእ ብገለ ሰባት ድሃይ ክንገብር ተዘይኮይንና ዓበይቲ ኣንስቲ በቃ ቀጥቀጥ እየን ዝብላ ዘለዋ። ሽኮርያ ሕሙማት ኣለውና፣ ሓራሳት ጥኑሳት ኣለዋና። ተተታሒዘን መን ክሕተተለን? ሕጂ ሞ ኣብዚ ሰዓት እዚ ዋላ ሕክምና ክትሓርሲ ኢቃማ ኣለካ ድዩ ኢሎም ሓትኻ። ኢቃማ ተዘይሃልዩ ሓደ ሕሙም መሰል የብሉን ክሕከም፣ ክሕከም ኣይክእልን እዩ ማለት እዩ። ናብ ገለ ነገር ክትንቀሳቐስ ኢቃማ ይሓቱ ኣለዉ። ስለዚ ኣብዚ ሰዓት እዚ ከዓ እቲ ዝኸፊኡ ዘሎ ቅድሚ ሕጂ ግፋ ንግፈፍ ኣለና፣ ግፋ ይብርትዓና ኣሎ ኢና ኢልና ንዛረብ ነርና። ሕጂ ግን ይዕመፅ ኢና ዘለና። ተራ ናይዞም ካልኦት ሲ ኣብዚ ዘለና ኢና ሕጂ ቀጥቀጥ ኢሉ ሰብ ፈሪሑ ዘሎ ማለት እዩ። እንታይ ሽሙ ክንገዝኣ ኪድና ሓንቲ ደርሆ ብለክ ኣለኹ። እሶም ብ100 ዝገዝእዋ ተኮይኖም ንሕና ብ300 ኢና ንገዝኣ። ኣስቤዛ ከይተረፈ እዮም ድውስኹልና። ተረዲእኒ? ፍልልይ ኣለዎም ኣባና ዋላ ኣጣምቶም። ሕጂ ከዓ እሞ ኣፎም መሊኦም እዮም ክፀርፉና ድላዮም ክብሉና ጀሚሮም። ስራሕና ጠጠው ኢሉ ክንሰርሕ ኣይንኽእል። ገሌኻ እንዳ መዳም እንዳኸድካ ትተሓዝ፣ ገሌኻ ካብ እንዳ መዳም እንዳመፃኻ ትተሓዝ። ሒዞም ከማን ንቡር ዘለዎ ኣተሓሕዛ ኣይኮነን ሒዞም። ብዘለኽያ ክትኸዲ እንታይ ሒዝና ክንደዚ ዓመታት ኣብዚ ተገዚእና፣ እዚ ክንደዚ ዓመታት ኣብ ደቂ ዓበይቲ ግፋ መረ ሕማቕ እዩ ዘሎ። ኣነ ካልእ ሸዓው ወፂኤ ዝዛረብ ዘለኹ ሎሚ ኣብ ቅድሚ ዓይነይ እንዳረኹ ነቲያን ኣሕዋትና በዚ ወሲዶም በዚ ብዘይ ክብረት ንሕና ወዳት ጠጠው ኢልና ከለና ኣደይቦመን። እቲ ዝገርመካ ኸ እንታይ እዩ? እቃማ ኣብ ኢደን ከለዉ እንታይ ምስ ኤርትራውያን እንታይ ርክብ ኣለዎም እዚኦም ሰባት እዚኦም? እንታይ ያ ጀማዓ ዝዛረብ ሰብ የለን። ዝኾነ ፍታሕ ዝመፅእ የለን። ኤርትራውያን ጥራይ ብእቃማ ናትና እንታይ ገበና ንሕና እንታይ በዲልና ብእቃማ ናትና ክንውሰድ ድሕሪ ሕጂ ምዝራብ የለን። ኣነ ካልእ ሻዕ እኳ ዝዛረብ ኣለኹ። ብዓይነይ ርእየዮም ሎሚ ብእቃማ ወላ እቃማ እዚ እቃማ እዚ እንዳበላ ወሲዶመን። እንታይ ንሕና ኣወዳት ከ ንሓደ ይሓተቱን። ንሕና ብኡ ኮፍ ኢልና ነርና። ኣሃ ሕጂ ኸዓ ንዓና ክሓቱና እንዳበልና ንዓን ወሲዶም ኣደይቦመን። እንታይ ድዩ ክልቴና ኣዋልድ እንታይ ገብርዎን ኣለዎ እንድዒ ያ ጀማዓ። ሕጂ ረይ ዝኾነ ጠበቓ ይኹን ወላ ዝኾነ ጋዜጠኛ ይኹን ወላ ኣብ ደገ ዘለኻ ክትዛረበሉ ዝመሰልካ እዩ። ንሕና ውሽጢ ስለ ዘለና ፍታሕ ንምፅእ ኣይንኽእልን ኢና። ግን ውጭ ዘሎ ናትና ህዝቢ ዝሳቐ ዘሎ ምስ ኢሳያስ ቀጥታ ውዕል ጌራ ስለ ዘላ ግብፂ እዩ። ምኽንያቱ all of a sudden ሃንደበት ብኸምዚ ደረጃ ክትገፍፍ ኣይትኽእልን እያ ግብፂ። እንታይ ደኣ ኮይና ከምኡ ትገብር ኣላ ግብፂ? ምናልባት ምስ ኢሳያስ ኣብ ስምምዕ ኣትዮም ክኾኑ ይኽእሉ እዮም። ንምንታይ? ምኽንያቱ ሰብ የድልዮ ህሉ ኢሳያስ ከምቲ ባዕሉ ዝብሎ። ስለዚ ኢና ኸዓ ኩሉ ግዜ ኢሳያስ ኣፈወርቂ ብናይ ህዝቢ ኤርትራ ቃንዛ፣ ብናይ ህዝቢ ኤርትራ ዝኾነ ቅጭጭ ዘይብሎ መራሒ እንተሎ ኢሳያስ ኣፈወርቂ። እቲ ዝሕዝን መንግስቲ ኤርትራ ነቲኦም ኣብኡ ዘለዉ ኣብ ግብፂ ዘለዉ ኤርትራውያን ጌርካ ኮፍ ኣብሎም እዩ ድብል ደሎ። ግልፂ ገይረ ክነግረኩም፣ ድሌትኩም ግበርዎም እዮም ድብልዎ ደሎ። ኤምባሲ ኤርትራ ብለካ ኣለኹ። ኤምባሲ ኤርትራሲ ነዚኦም መንእሰያት ኣቦኦምን ኣዲኦምን ደሰዉ ቆልዑት ደቂ 16 15 መንግስቲ ኤርትራ ኣሕሊፉ ሂብዎም ኣሎ። በሉ ክንነግረኩም፣ ብመን? ብግብፃውያን ክግበሩ። እዚ ድሕዝን እዩ። እዚ ድሕፍር እዩ። የሕዋት፣ እዚ ድሕፍር እዩ። ክትዛረቦ ኸማን ብጣዕሚ፣ ብጣዕሚ በቃ ደሳቅቐካ እዩ። ብጣዕሚ፣ ብጣዕሚ በቃ ነብስኻ ሲ ይብለካ ኣለኹ። ቅዝፍ ድብለካ እዩ እዚ። ኢትዮጵያውያን፣ ሓደ ኢትዮጵያዊ ክትንከፍ ኣይንደለን ኢና ኢሎም ኤምባሲ ከይዶም ካብቲ እስር ቤት ኣውፅእዎ። ሱዳን ከምኡ፣ ሱዳን ከምኡ። ኤርትራ ተኸድካ ኣስቀጥ። ኣብዚ ድማ ኣብዚ ቲክቶክ ኤርትራ ድሕንዋ ይበሃል ኣሎ። ኣየንቲ ኤርትራ? ሓወይ ደይተኸብር ኤርትራ፣ ሓፍተይ ደይተኸብራ ኤርትራ። ሕሰብዎ እሞ ኣሕዋት፣ ሕሰብዎ። ከም ሰብሲ ሕሰብ ብራዘር። ኣብዚ ክነግረካ፣ ሓዋ ዘይብላ ኣብ ኤርትራ፣ ሓፍታ ዘይብላ ኤርትራ፣ ከምኡውን ድማ ደቃ ዘይብላ ኤርትራ፣ ተረዲካ ኣሎ? ኣብዚ መፂኣ እንታይ ትብለካ? ሃገር ከነድሕና ኣለና፣ ኢትዮጵያ ክትውረርና። ፋክ እናቷን ልብዳት ኤርትራ። ተረዲካ ኣሎ? እናቷን ትብዳ ኤርትራ ብለካ ኣለኹ። ግልፂ ገይረ ይነግረካ ኣነ። የስ፣ እዚኣ ኤርትራ እዚኣ ተረዲኩም ኣሎ? ብባርነት ኣሳጉጋትና ካብ ሃገርና። ብባርነት እየ ድብለካ ኣሎ። ብካልእ ከይመስለካ። ብባርነት፣ ብባርነት።